ሰላም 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 ክቡራት ተኸታተልቲ ሓበን ቤትና ከመይ ትኾኑ ኣነ እግዚኣብሔር ይመስገን ሰላም ኣለኹ ንስኹም እውን ሰላም ክትብሉ በዓል ሙሉእ ተስፋ ማለት እዩ ሎማዓንቲ ድማ ቃላት ሒዘልኩም መፅእ ኣለኹ ማለት እዩ ኣገደስቲ ቃላት ዝበልክዎም ጠቐምቲ እዮም ኣብ መዓልታዊ ንጥቀመሎም ኢና ዝበልክዎም ቃላት ማለት እዩ ዘገድሱና ስለዚ ናብቲ መደብ ከብለኩም እየ ሰናይ ምክትታል ኦፕን ባር ኦፕን ባር ኦፕን ባር ህዝባዊ ማለት እዩ ጉሉፅ ማለት እዩ ንኩሉ ጉሉፅ ዝኾነ ኦፕን ባር ከምዚ ህዝባዊ ድሓን ንበሎ ንጉሉፅ ማለት እዩ ኦፕቲሚስት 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 ኣወንታዊ ኣረኣእያ ዘለዎ ማለት እዩ ኦፕቲሚስት ኣወንታዊ ኣረኣእያ ኣወንታዊ ጎኒ ዘለዎ ማለት እዩ ኦፕቲሚስት ኣውድ ኣውድ ኣረጊት ማለት እዩ ወይ ዓብ ሰብ ወይ ዝኣረገ ሰብ ማለት እዩ ኣውድ ኣውደርስ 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 ድማ ወለዲ ማለት እዮም ኣውደርስ ንፈላለዮ ኣውደረን ማለት ምስ ኣውደርስን ኣውደርን ንፈላለዮ ማለት እዩ ሓደ ኣይኮነን ኣውደርስ እንተደኣ ኮይኑ ወለዲ እዮም እንድሕር ኣውደር እንተደኣ ኮይኑ ድማ ኣረግቶት እዮም ማለት እያ ነዚ ኣውድ እዚኣስ ናይ ብብዝሒ ማለት እዩ ኣውድ ኣረጊት ክኸውን ከሎ ኣውደር እንተደኣ ኮይኑ ድማ ኣረግቶት ወይ ከዓ ዓበይቲ ሰባት ክኾኑ ማለት እዩ ኣውደርስ እንተደኣ ኮይኑ ድማ ወለድና እዮም ማለት እዩ ወለዲ ወለደይ ክልተ ኮይና ኣነ ሕጂ ማይን ኣውደርስ ይብል ማለት እዩ ኣቦኸን ኣደኻ ማለት እዩ ማይን ኣውደርስ ኣውደርስ ኦፈርዳኽ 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 ድማ ቀትሪ ማለት እዩ ናይ ቀትሪ ኣብ ግዜ ቀትሪ ኦፈርዳኽ ፕሪፌይ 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 ድማ ግላዊ ማለት እዩ ናይ ግልኻ ናይ ብሕትኻ ማለት እያ ፕሪፌይ ፔሲሚስት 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 ኣሉታዊ ኣረኣእያ ዘለዎ ማለት እዩ ዓንተ ወይ ሚሽ ኣወንታዊ ኣረኣእያ ዘለዎ ኦፕቲሚስት ኢልና ነርና ሕጂ ድማ ፔሲሚስት ድማ ናቱ ኣንጻራዊ ኮይኑ ኣሉታዊ ኣረኣእያ ዘለዎ ማለት እዩ ፔሲሚስት ኣወንታዊ እንታይ ኢልናዮ ኦፕቲሚስት ኣሉታዊ ከዚ እንታይ ማለት እዩ ፔሲሚስት ድማ ኣሉታዊ ኣረኣእያ ዘለዎ እዩ ማለት እያ ዮንግ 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 ድማ መንእሰይ እዩ ዮንግ መንእሰይ ኪንደረን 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 ድማ ቆልዑ ማለት እዮም ወይ ቆለውዕ ወይ ከዓ ንቆልዑ ማለት እዩ ስናክት ስናክት ለይቲ ማለት እዩ ለይቲ ስናክት ለይቲ ንጠንቀቕ ኣብዚ ናይ ምሸት ዘይኮነ ናይ ምሸትን ለይትን ንፈላለዩ ለይቲ ማለት እዩ ካብ ሰዓት ያ ደሓን ፋዱስ ናይ ለይቲ ንበሎ ካብኡ ንነው ዘሎ ማለት እዩ ስናክስ ንበሎ ማለት ደሓን ስናክስ ለይቲ ማለት እዩ እንድሕራ ናይ ምሸት ክብል ትኾንካ ሰዓፍ ወንስኻ ትብል እያ ስፌር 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 ሃዋህው ወይ ከዓ ኩነታት ማለት እዩ ስፌር ሃዋህው ወይ ከዓ ኩነታት ማለት እዩ መኽልክ ሄደን መኽልክ ሄደን ተኽእሎታት ማለት እዩ መኽልክ ሄደን መኽልክ ሄደን ተኽእሎታት ማለት እዩ መኽልክ ሄደን ነጨስ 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 ድማ ፅፉፍ ማለት እዩ ውሕሉል ማለት እዩ ነጨስ ፅፉፍ ማለት እዩ ሄት ፖሊሲ ቢሮ ሄት ፖሊሲ ቢሮ እዚ ድማ ማለት ድማ መደበር ፖሊስ ማለት እዩ ሄት ፖሊሲ ቢሮ መደበር ፖሊስ ፖሊሲ ማለት ፖሊስ እዩ ቢሮ ድማ እቲ መደበር ማለት እዩ እቲ ቤት ፅሕፈት ንብሎ ቤት ፅሕፈት ናይ ፖሊስ መደበር ፖሊስ ኢና ንብሎ
ስለዚ het ፖሊሲቢሮ ማለት እዩ መደበር ፖሊስ ማለት እያ ለይነን ምልቃሕ እዩ ለይነን ሕጂ ምልቃሕ ለይነን ስተለን ምስራቅ እዩ ሕጂ ስተለን ለይነን ምልቃሕ ስተለን ምስራቅ ማለት እዩ ኮንትሮሊረን ምቁፅፃር ማለት እዩ ኮንትሮሊረን ምቁፅፃር በላንግስተሊንግ ድሌት ማለት እዩ ወይ ከዓ እትደልዮ ነገር ወይ ድሌት በላንግስተሊንግ ይበሃል አንቬዝኽ ተረኺቡ ኣብኡ ነይሩ ማለት እዩ ከምዚ ምርካብ ማለት ንኣብነት ሕጂ ኣብ ክላስ ኣብ ቤት ትምህርቲ እንድሕር መፂእኻ ኣለኻ ወይ ከዓ ሃልይኻ ኣለኻ እንድሕር ሽምካ ተፀዊዑ አንቬዝኽ ትብል ማለት እዩ ከም ዘለካ ትቁፀር ማለት እዩ አንቬዝኽ ማለት ንስኻ ሕጂ ተረኺብካ ኣለኻ ማለት እዩ አንቬዝኽ ኣፍቬዝኽ ድማ ናቱ ኣንፃራዊ ናይ አንቬዝኽ ማለት እዩ ኣፍቬዝኽ ድማ ኣይተረኽበን ንስኻ ከልካ ንሓይምካ ክትከውን ትኽእል ወላ ገለ ማለት እዩ ኣፍቬዝኽ ኣይመፀኸን ኣለኻ ኣይተረኸብካን ኣለኻ ማለት እዩ ኣንፃራዊ ናይ እዚአን ክልቲአን ኣንፃር ማለት እዩ አንቬዝኽ ምርካብ እዩ ኣፍቬዝኽ ድማ ምብኳር ንብሎ ማለት እያ አንሜልደን ምምዝጋብ ማለት እዩ ምዝጋብ አንሜልደን ምምዝጋብ ኣፍ ሜልደን ድማ ዘይምምዝጋብ ማለት እዩ ናቱ ኣንፃራዊ እዩ በቃ ናይዚአን ክልቲአን ድማ ኣንፃራውያንን አንሜልደን ምምዝጋብ ክኸውን ከሎ ኣፍ ሜልደን ድማ ዘይምምዝጋብ እዩ ማለት እዩ ኣንፃር ናይዚ እዩ ማለት እዩ ኣንፃር ናይ ምምዝጋብ እዩ ማለት እዩ ከይተመዝገብካ ምትራፍ ክኸውን ይኽእል እዩ ዋላ ማለት እያ ፋይልኻይድ ድሕነት ማለት እዩ ፋይልኻይድ ድሕነት ፋይልኻይድ ፈርፕሊኽት ግዴታ ማለት እዩ ፈርፕሊኽት ተራ ኮይኑ ግዴታ ማለት እዩ ግዴታ ትገብሮ ዘለካ ነገር በቃ ዝኾነ ነገር ፈርፕሊኽት ተዳልይዎ ኮይኑ ግዴታ እዩ ማለት እያ ከምዚ ሕሰበሉ ገለገለ ዝበሃል ዘይኮነ ግዴታ እዩ በቃ እታተባህለት ምግባር እታተባህለት ክትከውን ኣለዋ ማለት እያ ፈርፕሊኽት ሳመን ቬርከን ብሓንሳብ ምስራሕ ማለት እዩ ሳመን ቬርከን ሓደ ግሩፕ ኮንካ ድዩ ክልተ ሰባት ኮንካ ድዩ ብሓንሳብ ኮንካ ምስራሕ ሳመን ቬርከን እያ Zelfstandig werken. ነብስኻ ክኢልካ ምስራሕ ማለት እዩ ወላ ሓንቲ ሰብኣይ ኣድልየካን ነብስኻ ትኽእል ማለት እዩ ነብስኻ ክኢልካ ትሰርሕ ማለት እዩ ዘልፍስታንድኽ ማለት ነብስኻ ምኽኣል ማለት እዩ ባዕልኻ ክትገብር ምኽኣል ማለት እዩ ቬርከን ድማ ምስራሕ እዩ ወይ ከዓ ስራሕ እዩ ስለዚ ዘልፍስታንድኽ ቬርከን እንተደኣ ኮይኑ ነብስኻ ክኢልካ ምስራሕ ክኾን ኣሎ ማለት እዩ ኖዛክለክ ድማ ህፁፅ ኣድላይ ጉዳይ ማለት እዩ ህፁፅ ጉዳይ ማለት እዩ ኖዛክለክ ድማ ጠጠው ክብል ዘይክእል ማለት እዩ ቀዳምነት ክወሃቦ ዘለዎ ጉዳይ ማለት እዩ ኖዛክለክ ኦኬ ፋይልኻይድ ድሕነት ፈርፕሊኽት ግዴታ ሳመን ቬርከን ብሓንሳብ ምስራሕ ዘልፍስታንድኽ ቬርከን ነብስኻ ክኢልካ ምስራሕ ኖዛክለክ ያ
اوكي بار كورات خاتلتي حبن بيتنا ايرترا نيلو معانتي فيديو نزين مثلا نير مايتي تنقالات طقمت خوينن ترخبون تسفا يقبر كمي كم درخبكمو اب تحتي صحفوا ليهم كمزي توسخ تروري تراهمكم قالات دما يعني صحفوا ليهم بو مسرت كم صالكم يمالتي سلازي نلوم معانتي ابزخ اخلنايو ابز مز كفال كساب الرخب سسنايو جاو